ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ እንታይ ኮንኪ ሓፂር ተኸዲንኪ ኣለኺ ጥዑይ ክዳን ዘይትኽደኒ? ዋ ግደፈኒ ጉድ ረኺበ። እቲ ሰብ ኣብ ክሳዱ ብጥይት ተወቒዑ ከም ዝሞተ እዩ ዘመላኽተካ። ዮው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ቁሪ፣ ዛሕሊ፣ ትምህርቲ፣ ስራሕ ኩሉ ቦትኡ ድዩ? ተመስገን ተመስገን፣ እሱ ይስኣን። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉእ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምእታይና ግን ነዚ ቻነል እዚ ሓደሽቲ ኮንኩም ተሃሊኹም ሰብስክራይብ ምግባር ኣይትረስዑ። ብምቕፃል ጭንቀትና ናብ ደገ ኮፍ ነብል፣ ኣብ ዝኾነ ቦታ ሲ ነቕምጣ። ሰብስክራይብ ከይገበርኩም ትርእዩ ሰባት ተሃሊኹም ሰብስክራይብ ምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ላይክ ሼር ምግባር ኣይንረስዕ። ሕዚ ናብ ቪድዮና ከእተወኩም እየ፣ ግን ኣብዛ ቪድዮ እዚኣ ክንደይ ላይክ ድየ ዝደሊ መሲልኩም ኣሕዋት? በቃ ወፂኣ እያ 300። እስቲ 300 ላይክ ምግባር ኣይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። ዮ ሕጂ እስከ እንታይ ፋይናሊ ምስ ተመርፃ ከምዚ ኖ ሲምፕል ሲምፕል ምሻሎ ቤዚክ ዝኾነ ኮንቨርሴሽን ገለ ክንገብር ጀሚርና ኣለና። ስምዑ፣ ኣይ ተመርፃ፣ ከመይ ኣለኺ? ጽቡቕ ኣለኹ፣ ኣምላኽ ይመስገን። ቤላ ቤላ። ኦኬ፣ ክሓርቕ ከለኹ ገለ ዝኾነ ሕጂ ንኣብነት እንታይ ኮንኪ ሓፂር ተኸዲንኪ ኣለኺ ጥዑይ ክዳን ዘይትኽደኒ? ዋ ግደፈኒ ጉድ ረኺበ። ኣሕዋት ተምረኹም ኢኹም ማለት ይመችኹም። ብፍላይ ድማ ኣቱም ካብ ወፃኢ ተመሪዕኹም ሲ እቲ ቋንቋ ተለማምድዎም ሰባት ይመችኹም። ካብኡ ድማ ብወዲ ጥራሕ ኣይኮነን፣ እዚ ወዲ እዩ ንተመርፃ ለማሚድዋ፣ ሕዚ ድማ ብጓል ከርእየኩም። እንታይ ጫማ ጌርካ ኣለኻ ሎሚ? እዚ ዳ ኮንጎ እዮም። መን ሂቡካ እዚ ኮንጎ? ዞማይ። ዞማይ እንታይ ማለት እዩ? ዞማ ናይ ሰበይተይ ሃዋ። ፈቲኻዮ? እዋ ብጣዕሚ ፈትየ። በስመ ኣብ። ኣሕዋት ብጣዕሚ ዝገርም። ዋላ እዚ ኣክሰንቱ እኮ እዩ፣ እዚ ኣክሰንቱ ሲ ዞማ እወ ናይ ሰበይተይ ሓዋ። ስኡ ኢሉ ካሊእ ቅይር ርብል የብለን፣ እዛ ትኽክለን እያ። ከመይ ጌርኩም ኹም ተለማምድዎም? እንደይ ይመችኹም። ዘመኖም ዝሓለፎም ጅንጀናታት። እሺ። ቀዳማይ ንኒ ኢኺ ትመስሊ። ኣይዋ ወርሳ ሒመድ ከመይ ገይራ ንኒ ክትመስል ወዲ እዚኣ? ካልኣይ እሺ። ዝጠፋእኽስ ክትናፍቕ ድዩ? ኣታ ሓወይ ከማኻ እኮ ኦንላይን እዩ ትውዕል እዩ፣ ስራሕ ነይዋ እዩ ዝሰርዓላ። ዋይ። ሳልሳይ ፎቶ ክባላእ ከለይ እንታይ ኣሕፂብካ ፍሬም ጌርካ ትስቐሎ ገዛኻ ድዩ? ሃሳስ። ራብዓይ ተማሃሪት ዲኺ ሰራሕተኛ? ኣታ ሓወይ ቀበሌ ዲኻ ትሰርሕ? እንታይ እዩ እዚ ኩሉ ጥያቄ እዚ? ሓምሻይ ዝኾነ ሚስጥር እስኪ ነግረኪ ነይረ ተመቺኪ። ኣታ ሓወይ ዓርክኻ እኮ ነይርካ፣ ቤስት ፍሬንድኻ ነይሩ፣ ዶ ኸርካ ንገሮ። እንታይ ኸኣ ትነግረላ? ሻድሻይ ክጥይቐኪ ነይረ ተዘይደቢርኪ ዓርኪ ነይእኪ ድዩ? ኣይዋ ነይርካ ፈሳዊ። ዓርኪ ፍልያ ተዋጋዕካላ ነይርካ ደንቆሮ። ቀይሮ ኣወጋግዓኻ። እሺ ኣሕዋት፣ እዚ ቪድዮ ምስ ረእኹሞ እዩ ማለት፣ እዚ ሓውና ሓቁ እዩ። ብፍላይ ሓደ ሓደ ኣለና ሲ ዘመኖም ዝሓለፎም ዓይነት ጅንጀናታት ትጥቀሙ፣ ኣፕዴት እናገበርና ባና ንኸይድ ማለት ኣፕዴት ንግበር። ካብ ግዜ ናብ ግዜ ሲ ሓድሽ ነገራት ነምፅእ። ግን ኣብ ቀፃሊ እንታይ ዲኻ ትሰርሐልና መሲልካ ዝሓወይ? ዘመኖም ዘይሓለፎም ገና ዝኾኑ ሲ ሓደሽ ኢልካ ኸዓ ስርሐልና። ኣምሓሳ ስቶቭ ዝመተሉና ኣሎ። እንታይ እዩ ግን መሲልኩም? ኦክሲጅን። እሺ። ኣይበሎ እሞ ሓፍትኹም ወይ ሰበይትኹም ኦክሲጅን እናበልዐት ተተግኒዋስ እንታይ ትገብርዋ ነይርኩም? እሺ። ከይተሕልፈልና ንቐትላ ነይርና። በስመ ኣብ ወወልድ ወመንፈስ ቅዱስ። እንታይ እንታይ? ኣይበሎ እሞ ሓፍትኹም ወይ ሰበይትኹም ኦክሲጅን እናበልዐት ተተግኒዋስ እንታይ ትገብርዋ ነይርኩም? ከይተሕልፈልና ንቐትላ ነይርና። በስመ ኣብ ወወልድ ወመንፈስ ቅዱስ። ከይተሕልፈልና? እወ ንቐትላ ነይርና። ንቐትላ። በስመ ኣብ። እ? ንቐትላ። ኣሕዋተይ መጀመርያ ጠይቁ እባ እንታይ እዩ ኦክሲጅን ኢልካ ኮመንት እያ ጽቡቅ እኮ እዩ። ኦክሲጅን ስለ ዝሰሓበት ዝተቐትልዋ ካብኡ ከዓሲ ከመይ እዩ እዚ ምቕታል ቀሊል ኮይኑ ዘሎ ንምዝራብሲ ክቐትላ ነይረ ንቐትላ ነይርና ገለ ኣቕልል በቃ። Stop it. Get some help. እሺ ኣሕዋት ኣብዚ ድማ ሓደ ሓውና እንታይ ኢሉና ኣሎ፣ ኣብ በይነይ ድዩ ወይስ ኣብ ኩላትና እዩ ይብለና ኣሎ። እስቲ ንስማዓዮ። ኣብ በይነይ ድዩ ወይስ ኣብ ኩላህና እዩ? እንታይ? ናይ ጃምዓ ኣዕሩኽትና ካብ ቦሌ ኣራብሳ ካብ ኮንዶሚንየም ካብታ 13 ደርቢ ወዲቓ ዘይተሰብረት ሞባይሉ ሕጂ ኣነ እግረይ ምስ ወጻኹስ ካብ ታክሲ ወዲቓ እንዳተሰይራትኒ እዮ በዓርከይ። ኣብ በይነይ ድዩ ወይስ ኣብ ኩላህና እዩ? ናይ ኩለን መሓዙትኩም ዘን ሰብ ሓዳር ቆልዑ ዘለወን ዶላ ኣቢለንዋ፣ ኣቲ ጠፊእኺ፣ እንታይ ደኣ ከመይ ቀኒኺ? ዋይ ኣቲ ወደይ እንድዩ ኣብ ማይ እትይዋ ሞባይለይ። ኣብ በይነይ ድዩ ወይስ ኣብ ኩላህና እዩ? ኣስመራ ይድውሉልካ 10 ግዜ ደዊሎም ደዊሎም ሚስኮል ሚስኮል ሚስኮል። ባታ ስድራ ቤት ደኣ ደሓን ድዮም ኢልካ ተሻቒልካ ድውል ምስ ኣበልካሎምስ ወዲ ሓቦኻ እቲ ጎረቤት በቲ ሕልፍ ኢልካ ዘሎ ንሳዋ ክኸይድ ኣሎ። ቀዳማይ እንዲኻ ወፂዋ ታብለት ከዓ ተድልዮ ኣላ ተባሂሎም ከዓ ታብለት ሞባይል ስለ ዝብሉ ኣብ በይነይ ድዩ ወይስ ኣብ ኩላህና እዩ? ኣብ ኢንስታግራም ብፌስቡክ ትላለያ እሞ ምሉዕ ትመስል ዕምባባ ሽኮሪና ቆልዓ ትረክብ እሞ ከመይ ኣለኺ ከመይ ቀኒኺ ኢልካ ገለ ቤላ ምስኣ ተጀናጂንካ ወርሕኻ ከይመላእኻ ቅንይ ኢላ ውይ መዓረይ ስክሪና እንድያ ፈሲሳትኒ ክትብለካ ከላ ኣብ በይነይ ድዩ ወይስ ኣብ ኩላህና እዩ? በዚሑ በዚሑ። እዛ ሽጣራ እዚኣ እኮ ደሓን ግጥማ እንድየ ግን ኣባይስ በዚሓ ተደጋጊማ እሞ ኣብ ኩሎም ዶ ክኸውን ክብል ደልየ ሕቶ እዩ ማለት ሕቶ እዩ ሕቶ እዩ። ኣነ ሓትት እየ ዘለኹ። ስለዚ ኣብ በይንኻ ኣይኮነን ኣብ ኩላህና እዩ በሉ ኢለኩም። ኣብ በይንኻ ኣይኮነን ኣብ ኩላህና ኢልኩም ጸሓፉለይ ኣባኹም ድሕር ተሃልያ ማለት እዩ። ኣባይ ግን በዚሓትኒ ኣላ። ጥዑም። እሺ ኣሕዋት ቪድዮ ከም ዝረኹም ኢኹም ዝሓውና ጸርጺሩ ኣንጸርጺሩ ማለት ኣብ በይነይ ድዩ ከም ዝገጥመኒ ዘሎ ብፍላይ ድማ እቶም ካብ ዓዲ ዝወጻኹም ዲያስፖራ ዘለኹም ሲ ከምዚ ድዩ ኣብ ኩላትኩም ድዩ ከምዚ ድዩ ዝገጥመኩም ከምዚኹም ትበሃሉ ተኻኺልኩም ኢኹም እስቲ ኣብ ኩላትኩም ተኾይኑ ኣብ ኩላትና ኢልኩም ከም ጸሓፉ ኣብ በይኑ ተኾይኑ ናቱ እንድሕር ተበዚሑ ግን ኣብ በይንኻ ይበሉ። ሄሎ። ሃይ ኣምለሰት። መን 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 መን? ኣምለሰት ኣይኮንክን ዲኺ? ዋይ ደጊማቶ ለይተመለስ ፍቕረይ ሃማም። መፅያትኒ ኣምለሰት ኢለን ኣነ ገዛ ንር ዋይ ሄሎ። ኣምለሰት ዲኺ ሓቀይ? ዋይ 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 ሰሊሳቶ ኣነ መን ድየ? ኣምለሰት ኣይኮንክን ዲኺ? ኤሚ ካበይ ኣመፂኻ ነዚኣ ጋህታፍ? ኣሃ ኣምለሰት ናብ ኤሚ ተፀሚቓ ማለት እዩ። እሺ። ኣነ እንደ ሰበይ ክረድእ ኣነ ኤሚ ኣምለሰት ላላ ገዛ ሄሎ። ሄ ኤሚ ኣይፈለጥክንን ዲኺ? ኣነ እኮ ኣስቴር እየ። ኣትፈለጥኩ ከይፈለጥኩ ክተገብረሊ እዩ ኣይ ካብዚ እንታይ ክደሊኺ መን ኢኺ? ያ ኣስቴር እየ ኣስቴር ናይ ኣሜሪካ ቤተሰብ። ኣስቴር ኣስቴር ዲያስፖራ ሓፍትና? እወ። ውይ ውይ ትልኣኺ ድየ ሃማም ዝበልኩ ከዓ ሃማም ኣትልኣኺ ድየ ጋህታፍ ዝበልኩ ከዓ ጋህታፍ። ደሓን ደሓን ጸገም የብሉን ኤሚ። እኒኦ ባ እኒኦ ባ መን በልኒ ኤማ ዝበልኩኺ? ኤሚ። ኖ ኖ ኣምለሰት ኢኺ ትብልኒ እስኹም ስሩ ኣምለሰት ኢኺ ትብልኒ። ኣትልኣኺ ድየ ጸሪፈ ኣቲ ዶላር ኣቲ መኒ ኣቲ እስኺ ዶ ትብደሊ እስኺ ዶ ትብደሊ ንስኺ ዶ ትብደሊ ንስኺ ዶ ትብደሊ። እንታይ በዲልኸያ እንታይ በዲልኸያ ንዕባ ወረ ምሽክዋል። ኣቲ በዓልቲ ዓቕሊ ወይ ወይ መፅያ ግዲ ሄሎ። ኤሚ መፅየ። ወይ። ንገዛና ፅባሕ ክመፅእ እየ ኢለ እንድየ ነጊረዮም ሎማዓንቲ ክመፅእ እየ ሳፕራይዝ ንገብሮም ኢና። ጥራሕ እስኺ ብሰላም ምፅንበይ ደስ ዝበለኒ እየ ክቕበለኪ። ግን በሊ ንማንም ሰብ ከይትናገሪ እሺ ሓደራ። እሺ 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 ዶላረይ እባ ኣስቴረይ። ቻው ኤሚ ቻው ቻው። እሺ ቻው። ውይ ውይ ውይ። ሓደ ጉባ ሓደ ጉባ ማለት ብፍላይ ድማ ሓደ ሓደ ሰባት ኣለኹም ሲ ዲያስፖራ ክትሰምዑ ከለኹም ሲ ቅይርይር ትብሉ ካበይ ናበይ ግምጥል ትብሉ። ዶላረይ ሽማ ረሲዓስ እሺ ዶላረይ እኮ እያ ኢላታ ኣብዚ ዝተወዝማ ተይሉና ኣሎ ዓገብ እሺ። ኣነ ብፍጹም ክጻወር ኣይክእልን እየ በቃ። እንታይ እንታይ? ብቐዳማይ ኣብ ዩቱብ ሪኦ ነይረ ሸውዓተ መሓዙት ሸውዓተ ኣዕሩኽ ገይሩ ተመሪዑ ሓደ። እሺ። እንታይ ዕላማኹም? ማለት እንታይ ውግእ ዲኹም ትኸዱ ዘለኹም? እንታይ ውግእ ትኸዱ ዘለኹም ንገሩና ክንዕጅበኩም። እንታይ ደኣ እሞ ንስድራና ተፋኒና ሓደ ኣፊቱ እንታይ ደኣ? ቀለብ ገለ። ኦ ሰብ ተጸሊሉ ሕማቕ ኣሎ ሰብ። ደሓር እዚ ቢያቲ መግቢ ክትሕዙ ከለኹም ኣይትኾምርዎ ኣይትኾምርዎ በጃኹም ኣይትኾምርዎ ኣይትውድእዎን ኢኹም። ትውድኦ ኻ እስኻ እስኻ ትውድእ እንጀራ ቢያቲ ትውድእ እስኺ ቢያቲ ዋ ብሓደ ፀብሒ ገሊእኹም ዓቢኹም ገሊእኹም ፈልጠኩም እየ እዚ ካልእ ክትመስሉ ይትፈትኑ። እሺ እሺ ኣይትናደድ። ጭንቀት ድሓር እዞም ተዓዲምኩም መፂኹም ኣብ ጣውላ ኮፍ ኢልኩም ብዛዕባ ኣውራጃ ትዛረቡ ኣለኹም ገሊኹም በቃ መርዑት እንዳበሉ ከለዉ ንስኹም ብዛዕባ ኣውራጃ ወጋዕ ትብሉ። ኦ ኦ ገሊኹም ከኣ ኣለኹም ቅድሚ መግቢ ምሓዝኩም ዝሓወይ ሸኻ በየን ኣላ ሸኻ በየን ኣላ ትብሉኒ። ኣነ ስኻን ማዕረ እዩ ዝብፅሓና ዝወራይ ተረዲእኻኒ? ምቕድሚኡ ሲ ስኻ ርኢኻዮ ተነይርካ እቲ ሽንቲ ቤት እኮ ይጢቐካ ኣሎ እንታይ ኢና እኒኦ ዘዚ ኣይተፅመኒ። ዕዘለ ክኸውን ከሎ ንመርዓዊ ሓፍ ኣቢልካ ምንጣር ንመርዓት ምስ ቬሎ ኣሰብሲብካ ምንጣር እንታይ ድዩ ዕላማኹም? ዋ እንታይ ድዩ ምስጢር? ተዛረባታ ንሓመዱ ኣንታ ስማዕ ገሌኻ ከ ኣለኻ ከይፀሓፍካ ኣቲኻ ከይሓገዝካ ከይፅራኻ ትወፅእ ኣለኻ። እስኻ ሕጂ እንዳወዲኻ እንዳጓል ምስ መን ኢኻ ትፅጋዕ ንገረኒ። ዋታ ንገረኒ በጃኻ እንታይ እዩ መደብኩም ሰሙ ኤርትራውያን? ዝሓወይ፣ እንታይ ዘናድድ እኒኤካ ኣብዚ ነገር እዚ ማለት፣ ንስኻ ኮንካ ከፊልካ እዚ መርዓ ኣዘጋጂኻ፣ ከም ድላዮም ይብልዑ፣ ከም ድላዮም ይስተዩ ሲ፣ እንዲ ዝኣክልካ ዶ ብኻ ተናዲድካ ትዛረብ? ሓስዮ እዮ፣ ሓስዮ እዮ። እንድሕር ከፊልካ ትምርዖ ከለኻ ሲ፣ ከምዚኣ ኢልካ ኢኻ ትሪኦም። ኣታ ርእዮ ወሲድዎ እዚ እንጀራ፣ ኣታ ቀንስ፣ ኣታ። እዛ ጉዳይ ኣብ ሰብኣይክን እንተተጋጥም ብኸመይ ምፈታሕክንኣ? እዛ ሕቶ እዚኣ ንደቂ ኣንስትዮ እያ። ብሪዝደይ ናይ ዓርካ እዩ፣ ሳፕራይዝ ክትገብሮ ደልያ። ናብቲ ሳፕራይዝ ኣዳልያቶ ዘላ ቦታ ንኽትወስዶ ሮማንቲክ ክኾነላ ቀስ ኢላ መጽያ ቴሌፎኑ ትምንጥሎ እሞ ድሕሪኡ ደድሕሪኣ ክኸይድ ናብቲ ሳፕራይዝ ጌራቶ ደላ እዩ እቲ መደብ። ወዲ ኸኣ ምስ ካልእ ጓል እዩ ዝጸሓሓፍ ነይሩ። ስለዚ ከኣ ሰንቢዱን ሓሪቑን ሃንደበት ከይተረድኦ ይሃርማ። ኣብዚ ሕጂ እዋን መብዛሕትኦም ኣወዳት ብቴሌፎን ጸወታ የለን። ሓሪቑ ከይተረድኦ ነዛ ምጭውቲ ሰበይቱ ሃሪምዋ። ብድሕሪ እዚ እንታይ ኣጋጢሙ? ኣዝዩ ሃንደበት ኮይንዋ፣ ንሱ እውን ኣይተረድኦን፣ ብጣዕሚ እዩ ሓሪቑ። ይሃርማ እሞ ገሪምዋ፣ ኣይተጸበየትን። ካብ ቁጽጽራ ወጻኢ ኮይኑ፣ ሞባይልካ ቸክ ተገበረት፣ ምስ ጓል ጓል ይጸሓሓፍ። ልባ ተሰይሩ፣ ንሱ እውን ኣጣዒስዎ። እቲ ንዕኡ ኣዳልያትሉ ዝነበረት ናይ ብርዝደዩ ነዚ ይመስል። ሳፕራይዝ እያ ክትገብሮ ሓሲባ። ከምዚኣ እንተተጋጥም ሲ ተረዳዲእኻ ክትፍታሕ ትከኣል ዶ መስለኩም? ኣብ ኮመንት። Thank you። ኣሕዋት፣ እዚ ጉዳይ ከቢድ እዩ። እዚ ጉዳይ ከቢድ እዩ ማለት፣ እዚ ኩሉ ንዕኡ ኢላ ዝዳልያትሉ ሰርፕራይዝ ክትገብሮ ገለ መለሲ፣ ስልኩ መንጢላ ከይዳ፣ እሱ ድማ ምስ ካሊእ ትነበረ ጸኒሑ። እዚ ሓፍተይ፣ እዚ ንዓኺ ዝኾነ ወዲ ኣይኮነን፣ ካሊእ ኣልሸ ይክላ ነይራ። ካሊእ ረእይ፣ እዚ ንዓኺ ዝኾን ኣይኮነን። እሺ ኣሕዋት፣ ካብ ምቕጻል ዘርእኩም ቪድዮ፣ ኣማኑኤል ቅድሚ ተወሰነ መዓልቲ ዝኾነ ፐርፎርም ነይርዎ፣ ደርፊ እናደረፈ ነይሩ። ኣብቲ ደርፊ ግን እንታይ እዩ ገጢሙ? እስኪ ንስማዮ። መኸበይ እየ ትወጽእ ኮይን ብዓይነይ እየ ትወጽእ ኮይንኪ ብዓይን ወይላ ጥዑም ልሳና ዘይምኖ ስምዕ ሓዲርካ በለየ ትወጽእ ኮይንኪ ብዓይነይ እየ ትወጽእ ኮይንኪ ብዓይን ወይላ ልሳና ዘይምኖ። እሺ ኣሕዋት፣ እዚ ቪድዮ ዝረኹም ኢኹም። ኣብዛ መጀመርያ ንእሽተይ ድምፁ ናብ ቦሎ ነይሩ፣ ግን ታንኹ ኢኹም ደርፊ ኣይክእልን ገለ ገለ እናበልኩም ነበርኩም። ሓደ ሓደ ሰባት ነይርኩም ሲ ኣማኑኤል ከመይ ጎበዝ ምዃኑ ትፈልጡ ኢኹም። ግን ናይዚ ዘሎ ኩነታት ፀሓይ፣ ቁሪ፣ ገለ መለ ሰዓል ሒዝዎ እዩ ድምፁ። ኣቤት። ሄሎ፣ ከመይ ኣለኻ? መርሓባ፣ ሰላም። መን ዲኺ? ኣነ? ንስኺ? ሳዲ ሽኮር፣ ሳለመ። ወይ፣ ሳሊማ ሽኮር። ሳሊም ኢልኪ? ኣይዘከርካንን? ዋይ፣ እስከ ቁሩብ ኣዘኻኽርኒ፣ ገለ ቁሩብ፣ ቁሩብ። ሪሊ? ኣታ ግናይ፣ እዚ ኩሉ ከማን ተዘካሪ ህይወት ኣሕሊፍና። እንታይ ትዛረቢ ኣለኺ? የሕሊፍና ኢና ኸኣ። ዋይ ሳሊም። ከማን ላስት ሳመር ባጽዕ ኬድና ብሓንሳብ ኣሕሊፍናዮ ገለ ከማን። እወ፣ እወ፣ እሞ ሕጂ ቁሩብ፣ ቁሩብ እስከ፣ ቁሩብ፣ ቁሩብ እስከ፣ ኣበይ ቁሩብ? ኣብ ማሳዋ ከማን ሽዑኡ ዘይርስዖ እኮ ስዲ። ዋይ፣ ኣቲ እንታይ እየ ገይረ? No, it's okay። ሽዑ ደኣ ረሲዐዮ። ሶሪ ኢልካኒ ከማን። ግን ንመዘከርታ ክኾነካ፣ ሽዑ ከማን ምሳይ ኬድካ ምስ ካልእ ጓል ሓዲርካ። እዋይ፣ ከምኡ ከኣ ገይረ? እስከ ቁሩብ ገለ ወስኽኒ፣ ቁሩብ ገለ ወስኽኒ በጃኺ። ኦኬ። ደሓር ከማን ሰርፕራይዝ ፓርቲ ጌርካ ምሽ ሶሪ ኢልካኒ ኔርካ? ዌልካም፣ ዌልካም፣ ዌልካም። እንቋዕ ናብ ወላዲት ሃገርኪ ብሰላም መጻኺ ሳሌማ ሽኮር። ኣቲ ከመይ ከ? ዋቲ ግናይ? ጽቡቕ። ከመይ ሳዱ ሽኮር? ደሓን ዲኻ? ሰላም እዩ ሰላም። ብጀካ ናፍቖትኪ ካልእ ወላ ሓንቲ የለን በቃ። ንስኹም ከኣ ገዲፍኩምና እንዲኹም እንዳኸድኩም፣ ምጽ ኢልኩም ጥፍእ ትብሉ ኾንኩም። ባዕ! ዋይ ሳሌምሲ። ገዛ ኣለኹ ምስ ፋሚሊ ገለ። ሳክስ ካብ ዝመጽእ ከማን ስቲል ኣይወጻኹን ኣለኹ። ንፋስ ገለ ምልውዋጥ ከይኮነኪ ኢሎምኒ። ዋ፣ ክንደይ ዲኺ ጌርኪ? ኦልሞስት ሰሙን ገለ ጌረ ኣለኹ ሕጂ ደኣ። ክላ፣ ሰሙን ደኣ ኣራጊፋታ ድያ? ንፋስ ደኣ እሞ፣ ኣይ፣ ከም ናይ ቀደም እዩ ዘሎ፣ ዝተቐየረ ንፋስ የለን፣ ንዕትራ ይውጽእ ደሓን፣ ጸገም ዘሎ ኣይኮነን። ኣታ ግናይ፣ እስቲ ስቲል ከምኣ ኢልካ ኣለኻ በቃ ከይተቐየርካ። ደሓን ደሓን ንስኹም ስደይ ካብ ሕብርኹም ሓሊፉ ዝተቐየረ ነገር የለን። እንታይ እሞ ተቐይርኩም ኢኹም? I don't get you. ኣይተረድኣንን። ደሓን ሕጂ ንግደፎ እሞ መዓስ ኢና ንራኸብ? መዓስ ኢኺ ትወጺ? ክመጽእ እየ ሳዱየ ሽኮር። ብሓፈሻ እኮ ሳምናይ ሙሉእ ምሳኻ ከሕልፎ እየ መጺአ ዘለኹ። ጽቡቕ ጽቡቕ፣ ደሓን ኣይትደንጉይኒ። ኣነ ኸኣሲ ክገርመኪ ብናፍቖትኪ ብምኽኣል እንድየ ስኢነ፣ እቲ ሃፈጽቱ ኣቃጺልኒ እንድዩ። ግድብ ጥቓይ ስለ ዝቐረብኪስ እዚ ሃሩርስ መመሊሱ በቃ ይውስኽ። ክገርመኪስ ብራቴለ እኮ እየ ተኸዲነ ዘለኹ በቃ ካብ ምሒር ሃሩር። ዋይ ቀደደ። ዋ፣ ኣታ ስዲ። እዋ፣ ኣነ ኣታ ኮይኑ ንበይነይ ጸቕጢ ዝገብረለይ፣ ምኽንያቱ ዓድኺ ስለ ዝረገጽኪ ብጥቓይ ስለ ዝቐረብኪ። ወረ ከውጽኣ እዛ ብራቴለ ከማን። ኡፍ፣ እንታይ መዓት እዩ ወደይ። ሕራይ ደሓን። እዚ ሰሓቕ ጸወታ ናትካ ከኣ ናፊቐ ስለ ዘለኹ፣ ምስ መጻኹ ክኾነለይ፣ ኣይትወድኣለይ ከኣ እባ። ኣሎ፣ ኣሎ፣ ኣሎ። ኣቲ ዝዳ ተውህበና እንድዩ፣ ደሓን ጥራይ ንራኸብ ጥራይ ሳሉ ዓይነይ። ኣሕዋት ቀደደድ ክብለካ ከምዚ እዩ። ተቐዳዲዱ፣ ተቐዳዲዱ ኣእሚንዋ። ግን ናዛ ፊልም ርእሲ ትፈልጡ ተሃሊኹም፣ በይዛኹም ንገሩና። ብፍላይ ድማ ሓደ ሓደ ሰባት ተመሲጦም ክርእይዋ ዝደልዩ ስለ ዘለዉ፣ ንገርዎም። ኣነ ስሒቅኪ ምሳይ ተጫዊትኪ ገለ ምወጻእኪ ደስ ይብለኒ እምበይ፣ እንታይ እዩ ምጽርራፍ ገለ። ጀስት ሃሞ ይኾነይ። ስለ ንጸራረፍ ጓል ኣሉላ ኣብዚ ዓዲ እዚ ኣስተውዕሊ። ኣብ ምንታይ ኒና? ኩልና ስደት ኢና ኒና። ኣነ ስደት፣ ሰጉ ስደት፣ ስኺ ስደት። ሕጉሽ፣ ኩልና ሕጉሽ ማለት እዩ። ኣብዚ ልምንታይ ለይንዓቢ? ል20 ዓመት፣ ል30 ዓመት ልምንታይ ዴሊቨሪ ገለ ንሰርሕ ኣለና? ልምንታይ ይመስለኪ? ባዕልና ንባዕልና ተትንደጋገፍ። ሶማሌ ገለ ኣብዚ ዓዲ ዝመጹ እዮም፣ እዞም ብጣዕሚ እንታይ ዝበሃል ዓዲ እዮም። ብጣዕሚ ናዛ ዓዲ ዝጥቐሙ። ማይ ብራዘር፣ ንፉዕ ወዲኻ። ተረዲእኪ? ኣፍጋኒስታን፣ ለኣፍጋኒስታናዊ ኤሕስሮ እዩ። ኤሕስሮ እዩ። ትምህርቲ ቤት ትግርኛ ኤ ብሎ እዩ። ኤ እና፣ እንታይ ኢኹም ትብልዎ? ኤ እና ድዶ እዩ። ኤ ጸርፎ እዩ ወይ ገለ፣ ወይ ኤ ብሎ እዩ። እሺ ኣሕዋት፣ ቪድዮ ምስ ሰማዕና እዩ፣ ማለት ሚኪ ዝተዛረቦ ብጣዕሚ ሓቂ እዩ። ብፍላይ ኣብ ወጻኢ ዘለኹም ትተሓጋገዙ ከለኹም እዩ ደስ ዝብል። ብዓቕምኹም ተሓጋገዙ፣ ኣይትተሓሳሰዱ። እሺ ኣሕዋት፣ ኣብ ዘላ ቪድዮ ማለት እዩ፣ ሓደራ በይዛኹም ናብ ነሽነሽ ከይትበጽሖ እዛ ቪድዮ፣ ሓደራ። እዛ ትሪእዋ ዘለኹም ጓል ኣንስተይቲ ግዳም ሓዶር ኮይና ደቂሳ ነይራ ኣብዚ። ወይ፣ እንታይ ኢኹም፣ እንታይ ኢኹም፣ እንታይ ኢኹም ኤዲተራት፣ እንታይ ኢኹም ኮይንኩም? ተሪእዎ እንታይ ኮነ ዝነሽነሽ? ገዛ ኣይነበራን። ብዙሓት ደቂ ኣንስትዮ ሪአን ከም ዘይረኣያ ረጊጸናኣ ክሓልፋ እንከለዋ፣ ሓደ ወዲ ግን እንዳሓለፈ ሪእዋ እሞ ደንጊጹ። እስከ ንገዛይ ክማልኣ ኢሉ ገዝኡ ንእሽቶ ምዃና ዘኪሩ። ከምዛ ትሪእዋ ዘለኹም ደቂሳ ከላ ስእሊ ስኢሉ ኸኣ ናብ ኣዕሩኽቱ ሰይዱ፣ "የዕሩኽተይ፣ ኣነ ከየማልኣ ገዛ ጸይብኒ፣ ነዛ ጓል ተሓባበርዋ" ኢልዎም። ንሶም ድማ ቅልጥፍ ኢሎም፣ "ጸገም የለን" ኢሎሞ። ወዲ ግን ሓሳቡ ቀይሩ፣ "ካብ ነዞም ለዋሃት ኣዕሩኽተይ ዘሸግሮም ኣነ ዘይሽገር" ብምባል ንገዝኡ ወሲዱ የዕሪፍዋ። እዚ ዜና ብቋንቋ እንግሊሽ ኣንቢበዮ፣ ግን ናትና ናይ ኣወዳት ቅንዕና ገሪምኒ። ወላ ሓበሻ ከምዚኣ ዓይነት ስእሊ ሰይድካ ነዛ ጓል ትሕግዝዋ ዶ ተትብሎም ካብ ልቦም። ኣሕዋት ማለት እዚ እኮ እዛ ቪድዮ ነሽነሽ ሰርሓሲ ናይ ካሊእ ታሪኽ፣ ናይ ካሊእ ሰብ ታሪኽ ገለ እኮ እዩ ነይሩ ዝኾን። ኣምፀ ቢለ መጣበቂኦም ፎቶ ድሕሪት የዕድዎ ኣለዉ በቃ። እሺ ኣሕዋት፣ እስካሁን ምቕፃል ድማ ናብ ዝመሓሮ ሚድያ መዘራረብቲ ዘሎ ነገራት ክወስደኩም። እስቲ ብዚ ቪድዮ እዚ ንጀምር። ብዙሓት ሰባት እቲ ሞት ዘጋጠመሉ ምኽንያት ክዛረቡ ከለዉ፣ መናእሰያት ተኣኪቦም ቁማር እንዳተጫወቱ እንዳሃለዉ ኣብ መንጎኦም ብዘጋጠመ ዘይምርድዳእ እቲ ኩነታት ከም ዝተፈጠረ እዮም ዝገልጹ። ይኹን ደኣ እምበር እቲ ሰብ ኣብ ክሳዱ ብጥይት ተወቒዑ ከም ዝሞተ እዩ ዘመላኽተካ። ስለዚ እዚ ጉዳይ እዚ ብፖለቲካዊ ዓይኒ እንተይኮነስ ብዓይኒ ፍትሒ ተራእዩ እቶም ከምዚ ዓይነት ጭካነ ዝተመልኦ ተግባር ዝፈጸሙ ናብ ሕጊ ቀሪቦም እኹል ዝበሃል ስጉምቲ ማለት እውን ንኻሊእ ሰብ እውን ከምህር ዝኽእል ስጉምቲ እንክበሃው ኢና ንሕና እውን መልእኽቲ ክነሕልፍ እንደሊ። ስለዚ ብከምዚ ዓይነት ብና ህዝቢ ሞት፣ ብና ኣዴታት ንብዓት ናብ ፖለቲካዊ ረብሓ ከምኡ እውን ናብ ዘያድሊ ነገር ዘምርሕ ነገር ክህልዩ የብሉ። ከምዚ ዓይነት ነገር ካጋጥም ከሎ ህዝብና ከምኡ እውን ዝምልከቶ ኣካል ተሓባቢሩ እቲ ከምዚ ዓይነት ገበን ዝፈጸመ ናብ ሕጊ ንክቐርብ እኹል ዝበሃል ስጉምቲ እውን ክበሃው እዩ ዝግብኦ እምበር ህዝቢ ንህዝቢ ከምኡ እውን ናብ ዘይተደለየ መንገዲ ከምርሑ ናብ ፖለቲካ ጥቕሚ ከምዚ ዓይነት ብናሰብ ሞት ክሽቅጡ ንዝደልዩ ሰባት ከምዚ ዓይነት መንገዲ ክኽፈተሎም የብሎም እዩ። ስለዚ እቲ ጉዳይ እዚ እውን ነዚ ንጹህ ማለት እውን ምንም ዘይበደለ ሰብ ከምዚ ዓይነት ጭካነ ብዝተመልኦ መንገዲ ዝቐተለ ሰብ ድማ እኹል ዝበሃል ስጉምቲ ክበሃው ኣለዎ ኢልና ኢና ጻውዒትና ክነቕርብ እንደሊ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ርኹም ሰዓት ተሃሊኹም ብጣዕሚ ዝፈተኩም፣ ብጣዕሚ ዘኽብረኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።